ኢየሱስ ክርስቶስ ጎይታዬ ናተይ ታሪክ ኣይውዳእኒ ብሓቂ ከም ዘይነጽፍ ዒላ እዩ ግን ካብቲ ብዙሕ ኣሕፅር ኣቢለ ለንዘበን ዝገበረለይ እግዚአብሔር ይመስክር ያ እንታዩ ክወፅእ እንከለኹ ወደይ ወዲ 4 ዓመት ነይሩ ጓለይ ከዓ ጓል 2 ዓመት ነይራ ሕጂ ወደይ ምስ መፀታ ኢለኒ ዓርካ እኳ ንመርዓይና ንኸይድ ዘለና ኢሉ ታሊለኒ ባድላ ጌርካ ወፂኻ ስኻ ኢሉ ዝዝክሮ ይመሰለኒ ነይሩ ዝኾነ እንታይ ኮይኑ ኣነ ወፅኤ ማለት እዩ ሕጂ ምስ ወፃኹ ዝኾነ ካልኦት ስድራ ቤታት ኮንፋይንድ ስለ ዝኾነ ኣብ ዓድና ተፈላሊና ማለት እዩ ስድራ ቤት ክትፍለይ ከዓ ፍቓድ ኣምላኽ ኣይኮነን ብክርስቶስ ተወለድ ኣይትወለድ ከማን ንምንታይ ኪዳን ካብ እግዚአብሔር እዩ ምፍልላይ ግን ካብ ተውኩ እዩ ስለ ዝኾነ ተፈላሊና ርግፅ እዩ ላዕልን ታሕትን ኣለዎ ይሕርብተካ እዩ ከቢድ ነገር ብከቢድ ተሓልፍ ኢኻ መግለፂ ዘድልዮ ነገር ኣይኮነን ዝኾነ ናብ ኣሜሪካ መፅአ ናብ ኣሜሪካ መምፅአ ባዕሉ ዝገርም እዩ ነይሩ ግን ናብ ካልመዓልቲ ክምስክረልኩም እየ ድሓር ንኣሜሪካ ምስ መፃኹ ካብ ኖርዝ ካሮላይና ንካሊፎርኒያ ምስ ከትኩ ኣብ ካሊፎርኒያ ክንፅሊ ኢልና ብሓደ ቤተክርስትያን ምስ ከድና ሓደ ናይ ቀደም ኣቦ ኣይፈልጦም እየ ኢትዮጵያዊ እዮም ግን ኣብቲ መድረኽ ምስ ወፁ ኣይረአየኒ ከማን ነይረ ብድሕሪት እየ ነይረ በቲ ድሕሪኻ ዘሎ ገለ እንዳበሉ ፀዊዖምኒ ድሓር መፅአ ከምዛ ናይ ሕጂ ኸ ነርቨስ ስለ ዝኾንኩ ክስታይ እናገበርኩ መፅአ ማለት እዩ ድሓር እቶም ሰብኣይ ፀልዮም ኣነ ይፈልጠካ እየ በዓልቲ ቤትካን ክልተ ደቅኻን ገዲፍካ ወፂኻ ኣለኻ ኢሎምኒ ግን እግዚአብሔር ማንም ሰብኣይ ሒዞን እዩ ብሰላም ኣብ ዓድኹም ኢሎምኒ ብስግረዶብ እዩ ዝሓልፍ ናትካ ግን ትኽ ኢሎምሲ ኢሎምኒ እሾኹን እምንን ከዓንቀፎምሲ ክትረኽቦም ኢኻ ኣነ ቀጥ ኣቢለ ሒዝያ ካብቲ እግዚአብሔር ዝመሃረኒሲ እምነትካስ በቃ ከምቲ ኢዮብ 23 ተጻሒፉ ዘሎ በቃ ናይ መጀመርያ ዓላማኻ ከተተኩር ኩሉ ግዜ ናብ ክርስቶስ ጠምት ኩሉ ግዜ ንዓቀጥ ኣቢለ ምስ ሓስኩዋ ከጠራጥረካ ዝመፅእ ማዕበል ብዙሕ ብኣሕዋትካ ክኸውን ይኽእል ብካልኦት ኣብ ግዳም ዘለዉ ብክርስቶስ ዘይተወልዱ ክኸውን ይኽእል ብዓለም ክኸውን ይኽእል ብነገራት ክኸውን ይኽእል ማእለያ ዘይብሉ ብድሕሪኡ ሲ ማእለያ ዘይብሉ ሓጎፅቆፅ እግዚአብሔር ዝበሎ ተኺሎም ክመፁ ኸዮም ድሓር ፀሌ ኣብ ልበይ ልክዕኹም መፅእ ኩሉ ግዜ ድሓር ኩሉ ሰብ ዝብለኒ ክሰምዖ ይኽኣልኩም ብሕልፊ ብግዳም ዘለዉ ዕሩኽተይ እንታይ ይብሉኒ እዛ ጴንጤናትካስ ከመያ ኣይ ኩሎም እኒኦም ስግረዶብ ዝገብሩ ዘለዉ እንታይ ኮንካ ኢኻ ስኻ እሞ ኩሎም ሲ ብስግረዶብ እዮም እቶም ጴንጤ ዘምፁስ ካብ መን ፍሉይ ኮንካ ኢኻ ስለዘይርድኦም ስኸምኡ ብሉኒ ኣነ ከዓ ነታ ቃል ካልዋል ሓንቲ ዝሓስኮ የብለይን ናብ ክርስቶስ ግን ጠሚተ ድሓር እንታይ ኮይኑ ዝኩሉ ከምዚ ኢሉ እንከሎ ተስፋ ከቁርጥ ዝፍትን ከም ዝብለኩም ብዙሕ ድሓር ንበዓልቲ ቤተይ ክደውለላ እንከለኹ ኩሉ ግዜ ብሓቂ ትዕግስቲ ኣለዋ ድሓር ግን ከመይ ክኸውን ዝኩነታትና ሕጂ ዝፈልጣ ስለ ዘይበለይ ኣነ ይፈልጥኒ ከም ድመስለኒ ግን ካብ ኣስመራ ብነፋሪት ኢኹም ክትመፁ መስለ ዕፁ ከምኡ ስለ ዝበለኒ እዚኣ ሒዘ ስለ ዝነበርኩ ድሕሪኡ እዚኣ እቲ ክብለኒ እንከሎ እቲ ዓብ ሰብኣይ ሽሙ ይዝክሮን እየ 2014 ጥሪ ነይሩ ድሓር ካብ ካሊፎርኒያ ከዓ 2016 ንዳላስ መፅእ ኣብ ዳላስ ከለኹ ጸሎት ይፈትዎ ነይረ ብቲ ግሎሪ ሰንተር ከይድካ በጀካ ምስቶም ቤተክርስትያነይ ሲ ግሎሪ ሰንተር ዝበሃል ኣብኡ ጸሎት ጸለይቲ ነይሮም ሲ ጸሎት ብጣዕሚ ስለ ዝፈቱ ከርክብ ከለኹ ግዜ
ولا أنا يسرح مكينا حيزة غير يتسلي مزاهم هجي كل جزء يتسلي يفلطنون يمكنه هجي حدا سبي ولا هانت مرؤينا غير كمان يبلون تعمد السبلة كان أملاق سبقن زودي شو حدا مالتي هن ختصلي الكاد ليلني أوكي ليه عين فالتني نام نايزخاء خابت يوم التشحن 14 زبولن السبع أيسي مليسو زتنا قال مخنيات ساوين سبيسيفيك كون أنا فلتكاني بغيري فلتكاني قلنا سبيت خان دك خان تفعل لي خلخا كتسألي له يلني منفس قدس كتسألي الكاد ليلني كتسألي لي كله لكعتهم دارقاتهم سب أيد بولوا نسخة بزي قالت أجم منم نجار كايت كبر جزابير كم زبلة كله أبتياز والكو قال تصنعي لكاي نعات صنعيك حزايل شعو ولا دمت ما عبل تمت زي قد سنه هنا فتسم زي قد سنه هنا بخمي يموتوكنا يفلت النيرة تقول مكم شعو أبا حملة خبابي مثلني إثيوبيان إيرتران كستايجرا عرق جيران عرق مسجبرا ساب مسكرم كبابي تي دوب تخفيته أحرى حدا عرق يدويلوس كمزي يسمع له لأنه سب كاي سمعي أنا هذا دويلس وخمزي يسمع له وتي أبا خلا زربازي بالله شعو وتيا تجريمة بتعمل تجريمة بسلامنا أدي سوا أتيهم كله نجار كأسلام غير وجزابير مالتي دجرم نجارنا جزابير أملاخ ندهالوا أدي سوا متجم كتشحن 14 دجمرة قد إمباسي زجر مكة معات بقى أنا بزيجي بزح تنتين غزار وكما يخلي لكن كم زي تسفى زغور زمسل بزح أنا كبدنا بزحات كالو تحوات كبيرة ومقل بابل ستاد عند أكبرنا بزيهستان حرم عن تحاد حاو كبيرة للدحري وتي هناك لوير يركا خمس كبرال لك نفلطينا دي سبازول الإمباسي خمسة لني وشتين نقنق أيبنا نو كومي كونن يليه كومي كونن كريستوس كا أموني يليه شعب زجرم لان زبان كمي سلسة ورحي زيادة مسكن سدراين مالت كل تدكين سبيتين الرهيبني مالت كابز عبي تأمر يلنا ويتاسس يباركم